بسم سلاسي بسم آب وولد ومنفس قدوس أحدو أملاك آمين. سلام እግዚአብሔር አምላክ መስኩላትኩም ይሁን። ህዝበ ክርስቲያን ከመ ይውዕልኩም? አነ እግዚአብሔር ይመስገን ክብሪ ይስፋሕ መድኃኔዓለም አቦይ ልዑል እግዚአብሔር አምላኽና ክሳብ ሰዓት እዚኣ ብጸጋን ብጥዕናን ስለ ዘጽንሐና ክብርን ምስጋናን አምልኮን ውዳሴን ንዘላለም ንዑ ይኹኖ። ከምውን ነታረረት ህሊና ቅድስተ ቅዱሳን ንጽሕተ ንጽሐን ወላዲተ አምላክ ወላዲተ ቃል ዝኾነት ቅድስቲ ኪዳነ ምሕረት አደይ ወዳ ብዛሃዋይ ክብርን ምስጋናን ውዳሴን ይብዛሕያ። ከምውን ንኹሎም ቅዱሳና እግዚአብሔር አምላኽና ብዛሃቦም ቃል ኪዳን ብዛሃቦም ጸጋ ከከም ማዓርጎም ክብርን ምስጋናን ዘለዓለም ንዖም ይኹን አሜን። 5 ሕዳር ዝንበብ ዝጸለ ስንክሳር ዝሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ደሞ ይረክብ ዚክረ ጻድቅ ለዓለም ይሄሉ ዝኽሪ ናይ ጻድቅ ንዓለም እዩ ዝነብር። ወርሓዊ በዓል አቡነ ገብረ መንፈስ ቅዱስ እዩ። በረከትን ረድኤትን አማላጅነትን ናይ አቡነ ገብረ መንፈስ ቅዱስ አቦና ምስኩላትና አፍቀርቶም ደቂ ተዋህዶ ይኹን አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በዚህ ለማዓንቲ ድማ አባ አሞኒ ወአባ ዮሐኒ ዕረፍቶምን ዝተሰወረሉ ዓመታዊ በዓሎምን እዩ። 5 ሕዳር በዛ መዓልቲ እዚኣ ዓብይ ጻድቅ አባ ዮሐኒ ዝተሰወረሉ ዓመታዊ በዓሎም እዩ። ከምኡውን ንአባ አሞኒ ናይ ዕረፍቲ በዓሎም እዩ። ኣብ ሃገርና ዝናኦም ካብ ዝወፀን ቀደምቲ ካብ ዝበሃሉን ጻድቃን ሓደ ቅዱስ አባ ዮሐኒ እዩ። ኣብ ሃገርና ቅዱስ ንጉስ ሃፀይ ካሌብ ነጊሱ እንከሎ ሓደ ቅዱስ ሰብ ካብ ግብፂ ናብ ኢትዮጵያ መጸ። እዞም ቅዱስ አቦ አሞኒ ዘናሕሶ ይበሃሉ። እዞም ቅዱስ አቦ ዓለም ንዘይምርኣይ ኢሎም ቃልኣትዮም ኣብ ትግራይ በረኻ ይጋደሉ ነበሩ። ኣብቲ ዘመን እቲ ሃፀይ ካሌብ ናይ ናግራን የመን ክርስቲያን ንኸድሕን ወፍሪ ገይሩ ነበረ። ሓደ ናይቲ ንጉስ ወታደር ናብ ወፍሪ ክኸይድ ምስ ደለየ ንሰበይቱ ንክሕልወሉ ንምንኣስ ሓው ሓደራ ሂብዎ ኸደ። ሓው ግን ሓደራኡ ገዲፉ ናይ ምዕባዩ ሓው ሰበይቲ ኣገዲዱ ይራኸባ እሞ ይጋሰሳ እሞ ትጸንስ። ካብ ወፍሪ ኣብ ዝተመልሰሉ ድማ ድሕሪ 1 ዓመት እዩ እሞ እንትምለስ ድማ ሰበይቱ ኣብ ቅልውላው ሕርሲ ቆልዓ ክትወልድ ዝረኸባ ወታደር ደንገጸ። ኣዝዩ ድማ ተቆጠዐ። ዝጸነሰቶ ካብኡ ከም ዘይኮነ ኣጸቢቑ ይፈልጥ እሞ ኣብ ቅልውላው ሕርሲ ብምዃና ክሓዝነላ ኣይደለየን። ንመገላገልቲ ንኣ ሕረስቲ ኣጸጊሙ ኣርሒቑ ንሰበይቱ ክቕጥቅጣ ጀመረ። በዚ ቅልውላው ሕርሲ በዚ በትሪ ነፍሳ ካብ ስግኣ ክፈልዮ ዝበጽሐት እታ ሰበይቲ ግን ኣሕዋት ኣይቃትልን ኢላ ምእንታን ክልቲኦም ኣሕዋት ንኸይበኣሱ ኢላ ነቲ በትሪ ከኣለቶ እንዳበኸየት እሞ ከዓ ኣብ ሕርሲ ከላ። በዚ ጊዜ ቅዱስ መልአኽ እግዚአብሔር ድማ ነቲ ግብፃዊ ባሕታዊ አባ አሞኒን አምጺኡ ኣብቶም ናይ ሰባት በሪ ኣቆሞ። ካብኡ ድማ አቦና አሞኒ ኣነ እየ በሊ ይብላ ነበረ ብምልክት ነታ ሰበይቲ። ንሳ ድማ ካብቲ ባሕታዊ እየ ኢላ ዝጸነስክዎ ኢላ ተዛረበት። እቲ ወታደር ሰብኣያ ድማ ብቁጥዐ ወፂኡ ንዞም ቅዱስ አቦና አባ አሞኒ ብበትሪ ስብርብር ክሳብ ዝብል ቀጥቀጦም። እቲ ቆልዓ ድማ ልክዕ ምስ ተወልደ ካብ ኣዲኡ ኣሕዲጉ ነቲ ባሕታዊ ኣሕቂፉ ኣባረሮ። እንካ ውሰዶ ወድኻ ሒዝካ ጥፋእ ምስ በሎ ዮ ሃበኒ እሺ ሃበኒ ከም ማለት ስለ ዝበለ እቲ ህፃን ዮሐኒ ተባሃለ። አባ አሞኒ ነቲ ቆልዓ ሓቂፉ ናብ ከባቢ ተንቤን ትግራይ በረኻ ምስ ወሰዶ ግን እንታይ ምግቢ እንታይ ክዳን እንታይ መደቀሲ ከም ዝህቦ ጨኒቕዎ እቲ ጻድቅ በኸየ። በዚ ጊዜ ድማ ቅዱስ መልአኽ እግዚአብሔር ናይ ጸጋ ምንጻፍ አንጸፈሉ። ኣሞራ መጺኡ ክንፉ እንትኸድኖ ሓጋዜን መጺኣ ድማ ጥባጥበወቶ።
بزي ዝተደነቀ ቅዱስ አቡና ዮሃኒ ነቲ ህፃን ዮሃኒ ክብል ስም አውፅአሉ ዝብል እውን አለው። ትርጉሙ ድማ ወልደ አራዊት ወለድኻ መዕበይትኻ አራዊት እዮም ከም ማለት እዩ። ህፃን ዮሃኒ በዚህ መንገዲ ምስ አሞኒን ምስ አራዊት ዓበየ። 5 ዓመት ምስ መልኦ ትምህርተ ሃይማኖት ናይ ቅድስና ህይወት ተምሃረ። ልክዕ ከም መንፈሳዊ አቡኡ ብጾምን ብጸሎትን ተወሰነ። ግን ንሱ ካብ ባዕሉ ካብ አሞኒን ካብ አራዊት ወፃኢ ካልእ ዓለም ብዙሓት ሰባት ምህላዎም ኣይፈልጥን ነበረ። 12 ዓመት ምስ መልአ ድማ ክህነት ይግባእ እዩ ኢሉ መንፈስ ቅዱስ ስለ ዘተሓሳሰቦ ንቅዱስ አሞኒ ንዮሃኒ ናብ ጳጳስ ክወስዶ ከሎ ስሒታ ኣብ ዝተባሃለት ከባቢ እንክበጽሑ ከለው ኣብ መንገዲ ቅዱስ ዮሃኒ መናእሰይ ኣዋልድ ተኣኪበን ክጻወታ ረአየ። ከምዚ ድማ በሎም፣ አባ እዚአን ጸጉረን ዝነውሐ ደረተን ናብ ቅድሚት ዝወፀ ፍጥረታት እንታይ እየን ክብል ሓተቶም። አባ አሞኒ ድማ ዝወደይ እዚአን አንስቲ እየን፣ ግን ንኸማይን ንኸመኻን ዝበሉ ሰባት ኣይኮናን እሞ ኣይትቕረበን በሎ። ቅዱስ ዮሃኒ መሊሱ ድማ አቦይ ሃንደበት እንተመጻንኸ እንታይ ክገብር እየ ክብል ሓተቶ። አባ አሞኒ ድማ ዝወደይ ካብ ዘለዓለም ርስቲ ካብ እንትንቀል ጎይኻ መምላጥ ይሐሸካ በልዎ። ሕጂ እውን ስሒታ ቤተ ክርስቲያኖም አባ ዮሃኒ እዩ። ብእግሪ ይኹን ብመኪና ንዓዲ ግራት እንትንመላለስ ኣብ ናይ አባ ዮሃኒ ቤተ ክርስቲያን ስቂልካ ተሳሊምካ ኣይሕለፍን እዩ። ንእሽተን ከተዕርፍ ኣለካ። ድሕሪ 6 ዓመታት ዮሃኒ 18 ዓመት ምስ መልኦ ቅዱስ አሞኒ ሕዳር 5 ዓረፈ። በዛ ለማዓንቲ ን14 ዓመታት ድማ ቅዱስ ዮሃኒ ምስ አራዊትን ምስ አባ አበይዶን ምስ ዝመስሉ አቦታት ነበረ። ካብ ንጽህናኡ ዝተላዕለ ድማ ቅዱሳን መላእኽቲ ይዘራርቦ ነበሩ ኩሉ ግዜ። ስሙ ኣብ ሙሉእ ምድሪ ትግራይ ስለ ዝገነነ ድማ ወላዲቱ ኣዲኡ ብህይወት ስለ ዝነበረት ሰምዐት ናይ ወዳ ናይ ከባቢኣ ኣንስቲ ሰብሲባ ክትረኽቦ ኢላ ናብ ዘለዎ ጫካ ገስገሰት። ኣብቲ ጎቦ በፂሓ ድማ ክጽውዖ ጀመረት። እቲ ቅዱስ ወዳ ድማ ረአያ። ሽዑኡ ትዝ ዝበሎ አቡኡ ቅዱስ አሞኒ ጓል ኣንስተይቲ እንተሪኢኻ ጎይኻ ሃደም ዝበሎ እዩ እሞ እግሩ ኣልዒሉ ሃደመ ጎየየ። ኣዲኡ እንትትክተሎ ንሱ ድማ እንትጎይ ኣብ ጫፍ ገደል በጽሐ። ናብ ድሕሪት እንተረኣየ ከርክበኦ እየን። ኣብ ጸበባ ድማ ኾነ። እሱ ድማ ከምዚ ገበረ። ብስም ስላሴ ገጹ ኣማዕቲቡ ናብቲ ገደል ተወርወረ። በዚ ጊዜ ግን መንፈሳዊ ክንፊ ተዋሂብዎ ተሰወረ። ቅዱስ መልአኽ ከዓ ብሔረ ሕያዋን ኣእተዎ። አሜን። በረኸተ ማሕደረና። ሊቁ ቅዱስ ያሬድ ኣብ መጽሓፈ ድጓ ናይ አባ ዮሃኒ ናብ ብሔረ ሕያዋን ስለ ምስዋሮም ኣመልኪቱ ከምዚ ይብል። አባ ዮሃኒ ጸገየ ህይወተ ፈረየ 30 و60 و100 ብሔረ ሕያዋን ተመስተ ግብተ ዘአይን እርእየ ነስአ እሴተ። ትርጉሙ ድማ አባ ዮሃኒ ንህይወት ዓንቢቡ 30 60 100 ኣፍረየ። ናብ ሕያዋን ሃገር ብድንገት ተነጢቑ ዓይን ዘይረአዮ ዋጋ ረኸበ ይብል። ሊቁ አርከ ስሉስ እውን ናይ አባ ዮሃኒ ተጋድሎ ብኸምዚ ኣቐሚጥዎ ኣሎ። ሰላም እብል ለዘኮነ ስቱፈ ምስለ እለ ገብሩ ሰብ ብሔረ ሕያዋን ምዕራፈ እምስርዓተ መላእክት ዮሃኒ ምንተኒ እያትረፈ
كما هيوتمو هيوت تسقى زلفة وكما كنفامو أبقل أكنافة ترجم دما نبهر هيوان معرفي مس جبرو سبات حبرت جبرة نزخنا سلام ابل الله يوهاني كابناي ملأختي سرعات منم أيترفن كم هيوتهم هيوت تقبلا كم كنفهم دما أخناف أبقلا يبل ليكو أبا جورجيس سجاسك أدما أب تأمه قدسان مصحف ني أبا يوهاني كبر انتقلت كم زيبل سلام لأبا يوهاني كمن هبت تمثلا كلمو قدسان زأستقاب قدل ترجمو كم نهبي تمثلا كوينو كاب كلهم قدسان قدلي تسبسبا نزخنا نعبا يوهاني سلامتا يقبا يبل ترجمو مالتيو نجزاوير أملخنا مسكانا يخونو نعناون بسألتهم نيابا يوهاني نيابا أموني كلهم قدسانا يمحارنا مدهاني عالم كريستوس بركاتهم دما نزل عالم مسكولاتنا دك توهدو يخون آمين زودقة زنتابة بعفا قدسان تكوان ملاك تتعرم لي بركات رديسن نيكلهم بزالم وعنتي زوعلو يحضرنا آمين سنكسار دسمع زنبب فقر قويتا أبلب ويعنبب صلوة حالوان نيكلهم قدسان دما يركب ذكرى صادق لعالم يهلو زخرنا صادق نعالميو زنبر وسبات لإግዚአብሔር ولولادته دنجل ولمسكالو كبر آمين آمين آمين